ሰላምን ጥዕናን ብምምናይ ናብ ናይ ሎሚ ዜናታት ስፖርት ክንሰግር ኢና። ፍቱዋት ተኸታተልትና፣ ክሳዕ ፍጻሜ ምሳና ክትሓብሩ ብኣኽብሮት ንዕድም። ጓርዲዮላ ሕጂ እውን ዘኹርዓኒ ኣጥቃዓይ ሃሪፈ ኣለኹ ኢሉ። ስጳኛዊ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ድሕሪ እቲ ብቐዳም ምሸት ኣንጻር ቶተንሃም ገጢሙ 3-0 ምዕዋቱ ኣብ ዝሃቦ ሓበሬታ፣ በዛ ፈጢርዋ ዘሎ ጋንታ ዕጉብ ምዃኑ እኳ ተገለጸ፣ ኮኾብ ኣጥቃዓይ ክውንን ግን ልዕሊ ማንም ግዜ ሃረር ኢሉ ከም ዘሎ ከይሓብአ ሓቢሩ። ወዲ 50 ዓመት ጓርዲዮላ ኣስዒቡ፣ ንዝበለጸ ዓወት ማንቸስተር ሲቲ ከም በዓል ሜስን ሮናልዶን ዝኣመሰሉ እጹብ ድንቂ ኣጥቃዕቲ ክውንን ከም ዝደሊ ብምግላጽ፣ እንተኾነ በዛ ኣብ ሜዳ ኢትሓድ መስሪትዋ ዘሎ ጋንታ ዓጊቡን ተሓጒሱን ከም ዘሎ ኣፍሊጡ። ከም ሜሲ፣ ሮናልዶ፣ ምባፐን ኔይማርን ዝኣመሰሉ ብውልቆም ዓወት ከግዝሙኻ ዝኽእሉ ተጻወትቲ የብልናን። ስለዚ ከም ጥምርቲ ጋንታ ኮይንና ብምጽዋት ጥራይ ኢና ክንዕወት ዘለና ዝበለ ጓርዲዮላ፣ ሓቂ ክዛረብ እንተኾይነ ከምዞም ዝጠቐስክዎም ከዋኽብቲ ኮይኑ ኣብ ነፍሲ ወከፍ ግጥም ኣርባዕተ ሸቶታት እናመዝገበ ክጓዓዝ ዓቕሚ ዘለዎ ተጻዋታይ የብለይን። ስለዚ ማንቸስተር ሲቲ ዓወታን ገስጋሳን ዘይነቓነቕ መታን ክኸውን ሓደ ብሉጽ ኣጥቃዓይ ክትውንን ግዜኡ እዩ ኢሉ። ኣብቲ ብቐዳም ምሸት ማንቸስተር ሲቲ ኣንጻር እታ መቐናቕንታ ዝኾነት ሰሜን ለንደናዊት ክለብ ቶተንሃም ኣብ ዝገጠመትሉ ህሞት፣ መንፈሶም ተዳሂሉ ዘምሰየ ተጻወትቲ ሞሪኖ ንመጥቃዕቲ ማንቸስተር ሲቲ ክጻወርዎ ብዘይምኽኣሎም ብዘሕፍር ስዕረት እዮም ነቲ ጸወታ ዛዚሞሞ። ሸቶ ሓርቢትዎ ከዕገርግር ዘምሰየ ሞሪኖ ድማ ገጹ ጸዊጉ ካብ ሜዳ ክወጽእ እዩ ተራእዩ። እቲ ምሸት ድማ ነቲ ናይ ሎሚ ዓመት ጽዋእ ፕሪምየር ሊግ ናተዩ እናበለ ብ53 ነጥቢ መሪሕነት ሒዙ ዝግስግስ ዘሎ ኣሰልጣኒ ባርሳ ነበር ጓርዲዮላ መደልደሊ ዓወቱ ኮይንዎ እዩ ኣምስዩ። ነተን ቁሩብ ዘስግእኦ ክለባት ማንቸስተር ዩናይትድን ሌስተር ሲቲን መሪሑ ዘሎ ጓርዲዮላ ኣብ ውሽጢ 4 ዓመት ሕጂ ንሳልሳይ ግዜኡ ዘውዲ ፕሪምየር ሊግ ንኸልዕል እዩ ዘይሕለል ጻዕሪ ኣብ ምክያድ ዝርከብ። ዛጊት ኣብ 16 ግጥማት ኣከታቲላ ተዓዊታ ዘላ ማንቸስተር ሲቲ ኣብ ፕሪምየር ሊግ ዝለዓለ ዓወት ዘመዝገበት ክለብ ብምዃን ትምርሽ ኣላ። ማዕከናት ዜና ፈረንሳ ንምጽንባር ሜሲ ናብ ፒኤስጂ የጋውሓ። ሰሉስ ምሸት ኣብ መንጎ ክለባት ባርሴሎናን ፒኤስጂን ዝካየድ ግጥም ሻምፒዮንስ ሊግ ኤውሮጳ፣ ኪንዮቲ ኣብ መንጎአን ክህሉ ትጽቢት ዝግበረሉ ምትህልላኽ፣ ክልቲአን ዓርሞሽሽ ክለባት ኣብቲ ዝመጽእ ክረምቲ ኣብ ታሪኽ ምስግጋር ተጻወትቲ ዝዓበየ ክኸውን ትጽቢት ዝግበረሉ ጉዳይ መስርሕ ምስግጋር ሜሲ እውን ኣብ ሓደ ሓሳብ ክሰምራ ከም ዝኽእላ ይንገር ኣሎ። ሜሲ ድሕሪ ናይ ልዕሊ 16 ዓመታት ጻንሖቱ ኣብ ባርሴሎና ዝመጽእ ሰነ ካብታ ክለብ ክፋኖ ምዃኑ ኣብ ዝንገረሉ ዘሎ እዋን፣ እቲ ወዲ 33 ዓመት ኣርጀንቲናዊ ምስታ ፈረንሳዊት ክለብ ቀጻሊ ርክባት ይገብር ከም ዘሎ እዩ ዝሕበር። ዝበዝሕ ማዕከናት ዜና ፈረንሳ ድማ ሜሲ ምስ ኔይማርን ምባፐን ምጽንባሩ ዘይተርፍ እዩ ክብላ እምነት ኣሕዲረን ኣለዋ። ለኢኪፕ ዝተባህለት ጋዜጣ ፈረንሳ ኣብ ዘውጽኣቶ ጽሑፍ፣ ፒኤስጂ ብሰንኪ ኮሮና ብሕጽረት ገንዘብ እኳ ትሳቐ እንተላ፣ ንሜሲ ግን ዝሃበት ሂባ ከተፈርሞ ምዃና ሓቢራ። ማዕከናት ዜና ፈረንሳ ሜሲ በዘን ዝስዕባ ኣርባዕተ ነጥብታት ናብ ፒኤስጂ ከም ዝጽንበር ይገልጻ ኣለዋ። ቀዳማይ፣ ናይ ምስግጋር ነጻ መሰል ስለ ዘለዎ። ሜሲ ምስ ባርሳ ዘለዎ ውዕል ዝመጽእ ሰነ ስለ ዘኽትም፣ ናብ ዝደለያ ክለብ ናይ ምጽንባር ዕድል ኣለዎ። ክለባት እውን ነዚ ኮኾብ ኣጥቃዓይ ናይ መሰጋገሪ ገንዘብ ከይከፈላ ንኸፈርምኦ ዕድል ክረኽባ እየን። ስለዚ ሜሲ ናብ ፒኤስጂ ክጽንበር ዘይከኣል ኣይኮነን። ካልኣይ፣ ኔይማር ምስ ሜሲ ክጻወት ሃረር ይብል ስለ ዘሎ። ኣብ ክረምቲ 2017 ዝተኻየደን ብዙሕ ኣካታዒ ጉዳይ ዝነበሮን መስርሕ ምስግጋር ኔይማር ናብ ፒኤስጂ፣ ኔይማርን ሜሲን ኣብ መጻኢ ኣብ ፒኤስጂ ሓቢሮም ክጻወቱ ድሌት ከም ዝነበረ ዘመልክት ምዃኑ እዩ ዝንገር። ብዘይካዚ፣ ምስ ዓላሚ ፒኤስጂ ኣርጀንቲናዊ ማውሪሾ ፖቸቲኖ ጽቡቕ ርክብ ከም ዘለዎ ዝንገረሉ ሜሲ፣ ምስ ተጻወትቲ ዲማርያን ፓርዴዝን ንኽጻወት እውን ከም ዝብህግ ይግለጽ። ሳልሳይ፣ ፒኤስጂ ኣከታቲላ ምስ ሜሲ ርክባት ስለ ዝገበረት። ፒኤስጂ ካብ ነዊሕ ኣትሒዛ ምስ ሜሲ ርክባት ክትገብር ጸኒሓ። እዚ ኸኣ እታ ክለብ ኣብ ልዕሊ እቲ ኮኾብ ኣጥቃዓይ ማዕረ ክንደይ ድሌት ከም ዘለዋ የርኢ። ንምውናኑ ዝከኣላ ክትገብር ምዃና ድማ ይንገር። ራብዓይ፣ ምባፐ ካብ ፒኤስጂ ክወጽእ ስለ ዝኽእል። ፈረንሳዊ ኪልያን ምባፐ ምስ ፒኤስጂ ክሳብ 2022 ዝጸንሕ ውዕል እዩ ዘለዎ። ክሳብ ሕጂ ኸኣ ውዕሉ ኣይናውሐን ኣሎ። ስለዚ ደሞዝ ሜሲ ኣብ ምኽፋል ክትሽገር ምዃና እትግለጽ ፒኤስጂ፣ ንምባፐ ሸይጣ ንሜሲ ክትከፍሎ ክትውስን ምዃና ይሕበር። ሮናልድ ኮማን ኔይማር ዘይብሉ ጸወታ ዕግበት የብሉን ይብል። ኣሰልጣኒ ባርሴሎና ሮናልድ ኮማን ኔይማር ብሰንኪ መጉዳእቲ ኣብ ግጥም ሻምፒዮንስ ሊግ ዘይምስላፉ ከም ዘሕዘኖ ጠቒሱ፣ ከም ኔይማር ዝኣመሰሉ ብሉጻት ተጻወትቲ ልዑል ጥንቃቐ ክግበረሎም ከም ዝግባእ ተዛሪቡ። ከም ኔይማር፣ ሜሲ፣ ሮናልዶን ዝኣመሰሉ ተጻወትቲ ናይ ብሓቂ ልዑል ጥንቃቐ ክትገብረሎም እዩ ዘለካ። ምኽንያቱ እዞም ተጻወትቲ እዚኣቶም ነቲ ጸወታ ከነስተማቕሮ ዝገብሩና ስለ ዝኾኑ። ስለዚ ኣብ ጸወታ ኣብ መንጎ ተጻወትቲ ምድፍፋእ ንቡር እኳ እንተኾነ፣ ንኸምዚኦም ዝኣመሰሉ ጸወታ ዘመቅሩ ተጻወትቲ ብፍላይ ደያኑ ክጥንቀቐሎም ይግባእ ክብል ሆላንዳዊ ኮማን ገሊጹ። ብመጉዳእቲ ተኣልዮም ዝጸንሑ ኮኸብ ተኸላኻላይ ጀራርድ ፒኬን ኣጥቃዓይ ማርቲን ብሬዝዌይትን ኣብቲ ናይ ሰሉስ ምሸት ክሳተፉ ምዃኖም ኮማን ኣፍሊጡ ኣሎ። ብተመሳሳሊ ብመጉዳእቲ ካብ ጸወታ ርሒቑ ዘሎ ወዲ 21 ዓመት ዩራጓያዊ ተኸላኻላይ ሮናልድ ኣሪዎ ግን ንግዚኡ ናብ ጸወታ ክምለስ ከም ዘይኮነ ሓቢሩ። እንተኾነ ኣብቲ ብዙሕ ሰብ ዝጽበዮ ዘሎ ግጥም ሻምፒዮንስ ሊግ ባርሳን ፒኤስጂን ኣብ መስመር ምክልኻል ተጻወትቲ ናይ ምምራጽ ጸገም ከም ዘይህልዎ ኮማን ኣነጺሩ ኣሎ። እዚ ከምዚ ኢሉ እንከሎ ኣብቲ ብሰሉስ ፒኤስጂ ናብ ሜዳ ካምፕ ኑ ብምጉዓዝ ምስ ባርሳ እተካይዶ ግጥም ሻምፒዮንስ ሊግ ፖቸቲኖ ንባርሳ ብዘይ ኔይማር ገጢሙ ክስዕራ ምዃኑ እዩ ሓቢሩ ዘሎ። ኣብ እግሩ ብዝገጠሞ መጉዳእቲ ንኣስታት ሓደ ወርሒ ካብ ጸወታ ክርሕቕ ምዃኑ ዝንገረሉ ዘሎ ኔይማር ኣብቲ ጸወታ ብዘይምስላፉ ነታ ፈረንሳዊት ክለብ ክሃስያ ምዃኑ እዩ ዝንገር። ኣብ ወርሒ ጥሪ መዝነት ምስልጣን ፒኤስጂ ተቐቢሉ ዘሎ ፖቸቲኖ ግና ዘድሊ ስትራቴጂን ሜላን ተጠቒሙ ካብ ስዕረት ብባርሳ ክድሕን ምዃኑ ብምግላጽ ብዘይ ኔይማር ክሰልጠኒ እዩ ኣብ ዝብል እምነት እዩ ረጊጹ ዘሎ። ኣንቶኒዮ ማርሲያል ዳግማይ ግዳይ ዓሌታዊ ጸርፊ ኮይኑ። ኮኸብ ኣጥቃዓይ ማንቸስተር ዩናይትድ ኣንቶኒዮ ማርሲያል ድሕሪ እቲ ብሰንበት ጋንትኡ ኣንጻር ዌስት ብሮም ገጢማ 1 ብ1 ዝተፈላለየትሉ ጸወታ መንነቶም ብዘይተፈልጡ ሰባት ዳግማይ ግዳይ ዓሌታዊ ጸርፊ ከም ዝኾነ ተሓቢሩ። ኣብቲ ግጥም ሶልሻየር ንማርሲያል 66 ደቂቕ ምስ ተጻወተ ብሜሰን ግሪንውድ እዩ ተኪኡ ካብ ሜዳ ከውጽኦ ተራእዩ። እቲ ጸወታ ምስ ተዛዘመ ድማ ኣብ ማሕበራዊ መራኸቢ ኢንስታግራም ዓሌታዊ ጸርፊ ዝሓዘለ መልእኽትታት ንማርሻል ከም ዝተላእኸሉ ተፈሊጡ። ማርሻል ኣብዚ ዓመት እዚ ጥራይ ሕጂ ንኻልኣይ ግዜ እዩ ግዳይ ዓሌታዊ ጸርፍን ዘለፋን ዝኸውን ዘሎ። ኣብቲ ምስ ሼፈልድ ዩናይትድ ገጢሞም 2 ብ1 ዝተዓወትሉ ጸወታ እውን ምስ ደቂ ጋንትኡ ራሽፎርድን ኤክሰል ትዊንዘበን ተመሳሳሊ ዓሌታዊ ጸርፊ ኣብ ማሕበራዊ መራኸቢ ተቐቢሉ ነይሩ እዩ። ኣብ ዝሓለፈ ቀረባ ሳምንታት እውን ንተጻወትቲ ቸልሲ ጄምስን ኣንቶኒዮ ሮድሪገርን ከምኡ ንተጻዋታይ ዌስት ብሮም ሮሜኒ ሲዌርስን ኣብ ማሕበራዊ መራኸቢታቶም ግዳይ ዓሌታዊ ጸርፍን ጸለመን ከም ዝኾኑ ጸብጻባት ይሕብሩ። ኣቐድማ ቢለን ኣብ ልዕሊ ተጻወተን ዝወርድ ዘሎ ዓሌታዊ ጸርፊ መግትኢ ክግበሮ ዝጸዋዓ ክለባት ዓዲ እንግሊዝ ናብ ከም ትዊተርን ፌስቡክን ዝኣመሰላ ትካላት ማሕበራዊ መራኸቢታት ኣብ ዘመሓላለፍኦ መልእኽቲ ዓማዊል እተን ትካላት ስም ኣልቦ ኣድራሻ ካብ ምውጻእ ክእግዳ ጸዊዐን እየን። ናይ ቅድም ተኸላኻሊ ማንቸስተር ዩናይትድ ዝነበረን ኣብዚ እዋን እዚ ተንታኒ ስፖርት ዘሎን ጌሪ ኔቪል ድማ ማሕበራዊ መራኸቢታት ኣብ ልዕሊ ኩዕሶ እግሪ መንኮርኮር ዓሌታዊ ጸርፍን ዘለፋን ኮይነን ከም ዘለዋ ጠቒሱ፣ ነዚ ንምዕጋት ኣስማት ዘይብሎም ኣብ ገጻተን ዝርከቡ ኣድራሻታት ክድምስሳን ከደስክላን ጸዊዑ ኣሎ። ዛባሌታ ማንቸስተር ሲቲ ንሜሲ ዝመችአት ክለብ እያ ይብል። ናይ ቅድም ተኸላኻሊ ማንቸስተር ሲቲ ዝነበረ ፓብሎ ዛባሌታ ማንቸስተር ሲቲ እታ ዝመችአት ክለብ ንሜሲ ምዃና ሓቢሩ። ንሱ ንጋዜጣ ሚረር ኣብ ዝሃቦ ሓበሬታ፣ ሜሲ ምስ ባርሳ ዘለዎ ውዕል ዝመጽእ ክረምቲ ምስ ኣኽተመ ጉዕዝኡ ናብ ፕሪምየር ሊግ ክገብር መኺሩ። ሜሲ ንነዊሕ ዓመታት ኣብ ላሊጋ ተጻዊቱ እዩ። ሕጂ ድማ ናይ ዓዲ እንግሊዝ ጸወታ ኩዕሶ እግሪ ከስተማቕር እዩ ዘለዎ ድማ ኢሉ እቲ ወዲ 36 ዓመት። ዛባሌታ ኣስዒቡ፣ ማንቸስተር ሲቲ ንሜሲ ድሌታቱ እተማልእ ምችእቲ ክለብ እያ። ሜሲ እውን ንኣሰልጣኒኣ ጓርዲዮላ ጽቡቕ ገይሩ እዩ ዝፈልጦ። ጓርዲዮላ ድማ ብሉጽ ዓላሚ ስለ ዝኾነ ምስ ሜሲ ዝኸይድ ኣሰልጣኒ እዩ። ሓለፍትን ተጻወትን እታ ክለብ እውን ምስ ሜሲ ክኸዱ ዝኽእሉ እዮም። ስለዚ ማንቸስተር ሲቲ ንሜሲ እተዋጽእ ክለብ እያ ኢሉ። ከም ፒኤስጂን ጁቬንቱስን ዝኣመሰላ ክለባት ንሜሲ ከም ዝግደሳሉ እፈልጥ እየ። ብናተይ ርእይቶ ግና ሜሲ ድሕሪ ባርሳ ክኸዳ ዘለዎ ዝበለጸት ክለብ ማንቸስተር ሲቲ እያ ክብል ወሲኹ ገሊጹ። ንሜሲ ካብ ባርሳ ንኽወጽእ ኣባላት ቦርድ ዝገበርዎ ድኹም ይኹን ውሳኔታት ኣብ ሜሲ ሕማቕ ስምዒት ከም ዘሕደረ ብምግላጽ ከኣ፣ ሜሲ ካብ ሕጂ ንደሓር ምስ ባርሳ ኮይኑ ናይ ምጽዋት ድሌት ከም ዘይብሉ ሓቢሩ። ሜሲ ናይ ጸወታ ግዜኡ ምስ ባርሴሎና ኮይኑ ክውድእ ንዓይ ደስ ምበለኒ። ጓርዲዮላ እውን ሜሲ ኣብ ባርሳ ክጸንሕ ኣለዎ ኢሉ ነይሩ እዩ። እንተኾነ ኣብታ ክለብ ዘሎ ኩነታት ነቲ ኮኸብ ኣጥቃዓይ ኣብታ ክለብ ንኸይጸንሕ ኣኽቢዱሉ ኣሎ። ስለዚ ሜሲ ካብ ባርሳ ክወጽእ ተወሲኑ ምስ ማንቸስተር ሲቲ ተጸንቢሩ ክሪኦ እየ ዝደሊ ክብል ዛባሌታ ምኽሩ ንሜሲ ለጊሱ። ተወሰኽቲ ዜናታት። ዝመጽእ ክረምቲ ምስ ሪያል ማድሪድ ዘለዎ ውዕል ዝኽትም ኮኸብ ተኸላኻሊ ሰርጂዮ ራሞስ ካብታ ስጳኛዊት ክለብ ክወጽእ ምዃኑ ተፈሊጡ። ራሞስ ምስ ሪያል ማድሪድ ውዕሉ ከም ዘየሐድስ፣ እታ ክለብን እቲ ተጻዋታይን ክገብርዎ ዝጸንሑ ዝርርባት ብሰንኪ ኮሮና ቫይረስ ዘስዓቦ ቁጠባዊ ኩነታት እታ ክለብ ንልዕሊ 2 ዓመት ውዕሉ ከተናውሓሉ ስለ ዘይከኣለት፣ ምስኣ ዝጸንሐ ዝርርብ ፍረ ከም ዘይተረኽቦን በዚ ኸኣ እቲ ተኸላኻላይ ካብታ ንነዊሕ ዓመት ዝተጻወተላ ክለብ ክሰናበት ምዃኑ ተሓቢሩ ኣሎ። መሓመድ ሳላሕ ሊቨርፑል ጽዋእ ፕሪምየር ሊግ ንምዕታር ክሳብታ ናይ መጨረሽታ ሰዓት ክትቃለስ ምዃና ንደገፍታ ጋንታ ቃል ኣትዩ። ሳላሕ ነዚ መብጽዓ እዚ ዘስምዕ ዘሎ ሊቨርፑል ሎሚ ዓመት ነታ ጽዋእ ደጊማ ንምጭባጥ ዝነበራ ተስፋ ምሉእ ብምሉእ ከም ዝቐሃመ ይግለጸሉ ኣብ ዘሎ ግዜ እዩ። ሊቨርፑል ድሕሪ እቲ ዝሓለፈ ቀዳም ብሌስተር ሲቲ ዝወረዳ ስዕረት ኣብ መሳልል ፕሪምየር ሊግ ናብ ሓምሻይ ደረጃ ከተንሸራትት ተገዲዳ ኣላ። ካብታ ንፕሪምየር ሊግ እትመርሕ ዘላ ሲቲ ድማ ብ13 ነጥቢ ተፈንቲታ ትርከብ። ማንቸስተር ሲቲ ገና ሓደ ጎደሎ ጸወታ ስለ ዘለዋ፣ እቲ ናይ ነጥቢ ጋግ መሊሱ ክዛይድ ከም ዝኽእል እዩ ዝግለጽ። ብሰንበት ምሸት ኣንጻር ሊድስ ሰለስተ ሸቶታት ብምምዝጋብ ሃትሪክ ዝሰርሐ ኮኸብ ኣጥቃዓይ ኣርሰናል ፒየር ኤሜሪክ ኣቡሜያንግ፣ ዋላ እኳ ኣብቲ ግጥም መጉዳእቲ ተጋጥሞ፣ ጋንትኡ ዝመጽእ ሓሙስ ምሸት ኣንጻር ቤኔፊካ ኣብ እተካይዶ ግጥም ኤውሮፕያን ሊግ ከርክብ ተስፋ ከም ዘለዎ ሚኬል ኣርቴታ ሓቢሩ። እዚ ጋቦናዊ ኣጥቃዓይ ኣብቲ ናይ ሰንበት ጸወታ ምስ ተኸላኻላይ ሊድስ ሉካ ኤሊን ድሕሪ ምግጫው እዩ እቲ መጉዳእቲ ገጢምዎ። ጸወታ ንኽዛዘም ሒደት ደቓይቕ ምስ ተረፎ እውን ካብ ተኸላኻላይ ሊድስ ስቱዋርት ዳላስ ካልእ ከቢድ ብድሆ ጎኒፍዎ ነይሩ እዩ። ኮኸብ ኣጥቃዓይ ፒኤስጂ ኪልያን ምባፐ ክሳብ ውዕሉ ዘብቅዕ ምስታ ፈረንሳዊት ዓርሞሽሽ ክለብ ክጸንሕ ከም ዝወሰነ ተሓቢሩ። እቲ ወናኒ ድንቂ ብቕዓት ዝኾነ ወዲ 22 ዓመት ፈረንሳዊ ክሳብ 2022 ምስ ፒኤስጂ ክቕጽል ምዃኑ ዝገልጽ ዘሎ፣ ሪያል ማድሪድን ሊቨርፑልን ዝመጽእ ክረምቲ ንኸፈርሞ ልዑል ድሌት ኣብ ዘርእያሉ ዘለዋ እዋን እዩ። ተኸላኻላይ ኣርሰናል ዴቪድ ሉዊዝ ምስታ ጋንታ ዘጽንሖ ውዕል ከናውሕ ተፈቒዱሉ። እዚ ብራዚላዊ ኣብ መወዳእታ ናይ ዝተፋረቖ ዘሎ ዓመተ ስፖርቲ ውዕሉ ዘብቅዕ ነይሩ። እንተኾነ ኣብ መስመር ምክልኻል እታ ጋንታ ብቐዋሚ እናተሰለፈ መሳጢ ብቕዓት የንጸባርቕ ብምህላዉ ኣርሰናል ውዕሉ ብሓደ ዓመት ከተናውሓሉ ሚኬል ኣርቴታ ኣፍቂዱ ኣሎ። ኣርሰናል ልዕሊ 30 ዓመት ንዝዕድሚኦም ተጻወትታ ንሓደ ዓመት ጥራይ ውዕል ከተሐድሰሎም ዘገድድ ፖሊሲ ከም ዘለዋ እዩ ዝንገረላ። ብኻልእ ወገን ኣብዚ ቀረባ ግዜ ካብ ሪያል ማድሪድ ብልቓሕ ዝመጸ ማርቲን ኦዴጋርድ ምስ ኣርሰናል ዝጸንሓሉ ውዕል ኣብ መወዳእታ ናይዚ ዓመተ ስፖርት እዚ ምስ ኣብቅዐ ኣብ ሜዳ ኤሜሬትስ ሓድሽ ውዕል ከኽትም ድሉው ከም ዘሎ ኣኣንፊቱ። እቲ ተጻዋታይ ኣርሰናል ብሰንበት ንሊድስ ኣብ ዝረትዓትሉ ግጥም ልዑል እጃም ድሕሪ ምብርካቱ እዩ ምስ ኣርሰናል ንነዊሕ ዓመታት ክጻወት ከም ዝደሊ ዘእንፍት ሓበሬታ ሂቡ። ንሱ ካብታ ምስ ዘ ጋነርስ ዝተጸንበረላ ዕለት ኣትሒዙ ኣዝዩ ሕጉስ ከም ዘሎ እውን ወሲኹ ገሊጹ። ቶተንሃም ነቲ ዓመታዊ 15 ሚልዮን ፓውንድ እትኸፍሎ ኣሰልጣኒኣ ሞሪኖ ውዕሉ ከየእከለ ከተባርሮ እንተወሲና ዘይተኣደነ መጠነ ገንዘብ ክትክሕሶ ክትግደድ ምዃና ተሓቢሩ። እዚ ዝሕበር ዘሎ እታ ሰሜን ለንደናዊት ክለብ ብዘጋጥማ ዘሎ ተደጋጋሚ ስዕረት ነቲ ክሳብ 2023 ዘጽንሖ ውዕል ዘለዎ ወዲ 58 ዓመት ፖርቱጋላዊ ኣሰልጣኒኣ ከይተባርሮ ሓያሎ ወገናት ስግኣቶም ኣብ ዝገልጽሉ ዘለዉ እዋን እዩ። ቶተንሃም ቅድሚ ገለ ሰሙናት ንሓጺር ግዜ መሪሕነት ፕሪምየር ሊግ እኳ ሒዛ ተነበረት፣ ኣብ ውድድር ኤውሮፕያን ሊግ ንምስታፍ እውን ዝሰልጣ ኣይትመስልን እያ ዘላ። ድሕሪ እቲ ብቐዳም ካብ ማንቸስተር ሲቲ ዝገጠማ ናይ 3-0 ስዕረት፣ ኣብ መሳልል ፕሪምየር ሊግ ናብ ታሽዓይ ደረጃ ኣንከራርያ ትርከብ። ኣሰልጣኒ ሲቲ ጓርዲዮላ ቀቅድሚ እቲ ናይ ቀዳም ግጥም ንጋዜጠኛታት ኣብ ዝሃቦ ሓበሬታ፣ ሞሪኖ በቲ ናይ ቀደም ዓወቱን ዝንኡን ጥራይ ኣብ ቶተንሃም ቦትኡ ከውሕስ ከም ዘይክእል፣ ነታ ጋንታ ካብ ዘላቶ ደረጃ ንላዕሊ ከደይባ እንተዘይክኢሉ ድማ ክስጎግ ከም ዝኽእል ኣጠንቂቑ ነይሩ እዩ። ሊቨርፑልን ቶተንሃምን ንተኸላኻላይ ኣስቶን ቪላ ኤዝሪ ኮንሳ ዝመጽእ ክረምቲ ከፈርምኦ ድሌት ኣርእየን ከም ዘለዋ ኢንዲፐንደንት ሓቢራ። ክልቲአን ክለባት ኣብ ልዕሊ እዚ ወዲ 23 ዓመት እንግሊዛዊ ልዑል ተገዳስነት ዘርእያ ዘለዋ፣ እቲ ተጻዋታይ ኣብ ፕሪምየር ሊግ ኣደናቒ ብቕዓታት ዘንጸባርቐሉ ዘሎ እዋን እዩ። ኣሰልጣኒ ሃገራዊት ጋንታ እንግሊዝ ጋሬት ሳውዝጌት እውን ምስቲ ሃገራዊት ጋንታ ክጽንብሮ ከም ዝደሊ ገሊጹ ኣሎ። ኣስቶን ቪላ ዋላ እኳ እቲ ተጻዋታይ ኪንዮ 2023 ዘጽንሖ ሓድሽ ውዕል ክኽትም ትደልዮ እንተሃለወት፣ ናብዘን ክልተ ዓበይቲ ክለባት ክኸይድ ዝደሊ እንተኾይኑ ግን ጎደሎ 25 ሚልዮን ፓውንድ ከም ዘይተፋንዎ እዩ ዝሕበር ዘሎ። ኮንሳ ኣብ 2019 እዩ ብ12 ሚልዮን ፓውንድ ካብ ብረንትፎርድ ናብ ኣስቶን ቪላ ተሰጋጊሩ። ኣብ ኤውሮጳ ካብ ዝርከቡ ዝኸበሩ ኣሰልጠንቲ ሓደ ምዃኑ ዝንገረሉ ኣሰልጣኒ ጀርመናዊት ክለብ ኣርቢ ላይፕዚግ ዝኾነ ጁልያን ኔግልስማን ናይ መጻኢ ዝዓበየ መደቡ ናብ ፕሪምየር ሊግ እንግሊዝ መጺኡ ከሰልጥን ምዃኑ ድሕሪ ምግላጹ፣ ዓበይቲ ክለባት ፕሪምየር ሊግ ኣብ ልዕሊኡ ተገዳስነት ከሕድራ ከም ዝኽእላ ይሕበር ኣሎ። እቲ ኣዝዩ ተደላይ ምዃኑ ዝንገረሉ ወዲ 33 ዓመት ጀርመናዊ ነዚ ዝብል ዘሎ፣ ጋንትኡ ዝመጽእ ሰሉስ ምሸት ኣብ ቡዳፔስት ርእሰ ከተማ ሃንጋሪ ኣንጻር ሊቨርፑል ቀዳማይ እግሪ ግጥም ሻምፒዮንስ ሊግ ይጽበያ ኣብ ዘለወሉ እዋን እዩ። ኣብ ቡንደስሊጋ ንዕብለላ ባየር ሙኒክ ዝፈታተኖ ዘሎ ኔግልስማን ምስ ኣርቢ ላይፕዚግ ክሳብ 2023 ዘጽንሖ ውዕል ከም ዘለዎ ይፍለጥ። ሊቨርፑልን ማንቸስተር ሲቲን ንኣከፋፋሊ ክለብ ቦሩስያ ሞንቸንግላድባኽ ፍሎሪያን ኒሃውስ ንምፍራም ኣብ ውድድር ከም ዝኣተዋ ተሓቢሩ። ክልቲአን ክለባት ነዚ ኣከፋፋሊ ዝመጽእ ክረምቲ ንምፍራም ኣብ ውድድር ዝኣትዋ ዘለዋ፣ ባየር ሙኒክን ቦሩስያ ዶርትሙንድን ንምውናኑ ላዕልን ታሕትን ኣብ ዝብላሉ ዘለዋ እዋን እዩ። እቲ ተጻዋታይ ምስታ ጀርመናዊት ክለብ ክሳብ 2024 ዘጽንሖ ውዕል እኳ እንተለዎ፣ ኣብ መንጎ ክወጽእ ምስ ዝደሊ ግን መልቀቒ ዋግኡ 35 ሚልዮን ፓውንድ ከም ዝኾነ እያ ጋንትኡ እትሕብር። ብፍላይ ሊቨርፑል ንምውናኑ 35 ሚልዮን ፓውንድ ክትቅርብ ድልውቲ ምህላዋ ኣነጺራ ኣላ። ማዕከናት ዜና ዓዲ እንግሊዝ ቀዳማይ ጠንቂ ስዕረት ሊቨርፑል ቲያጎ ኣልካንታራ ምዃኑ ብምግላጽ፣ ነቲ ተጻዋታይ ኣትሪረን ክነቕፋ ይስምዓ ኣለዋ። ናይ ቅድም ተኸላኻላይ እታ ክለብ ዝነበረ ጂሚ ካራገር ከይተረፈ፣ ሊቨርፑል ብሰንኪ ድኽመት ናይ ቲያጎ ኣልካንታራ ንስዕረት ትቃላዕ ከም ዘላ ወቒሱ። እታ ክለብ ኣብዘን ዝሓለፋ ሰለስተ ሳምንታት ተኸታታሊ ስዕረት እዩ ኣጋጢምዋ ዘሎ። ፈለማ ብብራይተን፣ ደሓር ብሲቲ፣ ዝሓለፈ ሰሙን ድማ ብሌስተር ሲቲ ተሳዒራ። በዚ ድማ ሎሚ ዓመት ዘውዲ ፕሪምየር ሊግ ክትደፍእ ዝነበራ ተኽእሎ ዳርጋ ኣኽቲሙሎ። ምስ ትሕቲ 23 ዓመት ዝጻወት ውልዶ ኣጥቃዓይ ማንቸስተር ዩናይትድ ጆ ሁጊል ብክለባት ኣርሰናልን ቶተንሃምን ይድለ ከም ዘሎ ጋዜጣ ዓዲ እንግሊዝ ጸብጺበን። ክልቲአን ክለባት ኣብ ልዕሊ እዚ ወዲ 18 ዓመት ትስፉው ኣጥቃዓይ ተገዳስነት ዘሕድራ ዘለዋ፣ ናይ ትሕቲ 23 ዓመት ጋንትኡ ዝሓለፈ ጥሪ ንመቐናቕንታ ሊቨርፑል 6 ብ3 ኣብ ዝደሃኸትሉ ግጥም ኣርባዕተ ሸቶታት ድሕሪ ምምዝጋቡ እዩ። እቲ ንኣሰልጣኒ ዓባይ ጋንታ ማንቸስተር ዩናይትድ ሶልሻየር ኣመና መሲጡ ዘሎ ኣጥቃዓይ፣ ዝሓለፈ ክረምቲ እዩ ካብ ሳንደርላንድ ናብ ናይ ትሕቲ 23 ዓመት ክለብ ማንቸስተር ዩናይትድ ተጸንቢሩ። ዝተፈተኹም ክቡራት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ተፈጺሙ ኣሎ። ንስለ ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን ኣዚና ኢና ነመስግን። ሰላም።